بمجمرة كردوس زيادة اللهنا أبزعلت زيادة صحنا نزعلت يا سواد ولنا نزعلت زيادة بارك كردوس نهارنا حاجاتنا كيسب سوي بدنا حسلي نضمن هنا تبون عرفتم يتبع أساسهم تعلمنا كرنا سكان عليهم كم يحرقكم كم يكنهم آمين تأكلوا بكلوا العقل زوانا هي وتجمع مخناس خبرنا سمسجنا نيوم أما بذا تعرف هنا لا نلفش فلجزية كافي استنقلنا وكاستنقلنا صوابنا كان لكن خابو كنمهار إجزاء رامنا أمم كنا ترخيبو كمهرنا كمهرنا كجسسنا كردوس فادي كنالنا نايلم عطي استنبلنا وانجيل تانير ويوحنس وانجيل عرف حمشته انت عيد نيرو دحرز دما بعلا يركونه يسوس ونا يرسالم دي اب يرسالم دن اب تقدق ابراكي كا دبرايسي بيتسحتا بحال حمشته جبالا تغبرو قلاي نغره ابو منقصاص اتمايز صبي بزحات حمواتن بوحا حموات عوراتن حنقساتن دنساتن يدقسنا النحاسا حدا ملاخ تقلاي وريدو نتماي ينقصاص نبره امو تقدم وريدو ابتي تنقصاص سماي ذاتوه ويكاستحاسب مالتي كابو كابزلو حمام زبله يحوي نبره 38 عام زحام مسراي كا ابا نبره يسوس لما نزل كيسو مسرايو نوح زمن محمام فريقو كتحاولو تللي خابلو بتحمون كا ويتاي اتماي مستنقساسي نابت قلاي زورد النس يبلين انا خصاص مسدما كالو قديمني ورديلو ملسلو يسوس كا تنس عرات كالك خيل بلو اتي سباي بو وحوي عرات وعديلو كده تمعتي سنبت نبره سلازي أهل نتي ذحوي سباي لومي سنبت هي مو عرفت ختصور أي تفعل كان بلو نسجنا ذحوي اللي عرفت عليك خيط زبلني يلو من لسلو مساتو عرفت عليك كيد مو عرفت على العلم خيط زبلك أنت وايو يلو حتى تروح تذحوي جنا أبتا وتا التي بزحت بس للنبرة يسوع تحر يلو سلنبرة نص مغانو أي فلت يعني بالناس اللي قالوا زي أملاك خبرنا سمس جانيه إذن بماي كاب فقد حاجة سب عصر تربع تزول ماله ويدنا مدحينا يسوع كرسوس بقالن قد جبرن كم هرنا يو نبزي علم زمن سمالتي نحمو أنا سجى بتأمرتي نحمو أنا نفسها بتأمرتي نجبره يفوز نيرو مالتي حجي كابتن أبزع على الزياء زنقر على الزياء مسألة تبعنا تسوع ربع سنوات زلنايو إذا معت الزياء ربع سنوات ليس مرة أبزها ويتانا ندهنا يسوع كريستوس أفتن بسكات جريسو أبزع على الزنقرلن بزحات حموماتن دنساتن لمساماتن كنتا بزحات زحويلة تأمر زجبر الله معتي زنقر الله على سلازها بدي حمومات مسوع مسألة كردوس يارب خليك أبزي قديم نسبسنا وينجيل زلوا 38 عام أبعارات أيوة سنبرد برسل بو مسألة بمبار نزع على تزيان تايف أو عوا كردوس يارب مسألة أو عوا مسألة مالك لا معارض ولا كبرش ما يكون بيت كريستيان وي صدور وصولون أكثر تافتي حزب وزن برحمام صنعات ويكا كبدة تايت حمام زقلزي مزاقو تبعي سوى عدل الله مالك سلازي زعل زيا مزاقو تبعي سوى بزل معاتي حمامات زفوسلو زنسحلو أقارن زلمسي أقارن زرقاقي
استفوا سلام عتيامو እግዚአብሔር አምላካ ነዞም ዝተፈላለዩ ሕማማት ተሰቂዩ ዘለው ህዝበ ክርስቲያን እግዚአብሔር አምላክ ምሕረቱ ይላኸሎ። ስለዚ ከምቲ ኣብ ወንጌል ዮሐንስ ምዕራፍ 10 ተገይፁ ዘሎ እቲ ሕያዋይ ጓሳ ኣነ እየ ደገ ኣባጊ ኣነ እየ ከም ዝበለና ጎይታና መድሓኒ ኢየሱስ ክርስቶስ እዚ ቦታ እዚ እንታይ ኢልና ደገ ኣባጊዕ ኢልና ኣለና ማለት እዩ። ደገ ኣባጊዕ ኣብ ጥቓ ደገ ኣባጊዕ ተባሂሉ እቲ ደገ ኣባጊዕ ኣነ እየ ከም ዝበለና ጎይታና መድሓኒ ኢየሱስ ክርስቶስ ንሱ ሕያዋይ ጓሳ ስለዝኾነ ናብተን ኣባጊዕ ዘለዎ መፅ ማለት ናብዚ ቦታ ዝመፅ ኣብዚ ቦታ እዚ ምስ መፀ ንመን ረኺቡ ነቶም ኣብኡ ዝነበሩ ናይቲ ምርያይ ምንቅስቓስ ዝፅበዩ ዝነበሩ ወይ ከዓ ነቶም ኣብኡ ዝነበሩ ምድሓን ዝፅበዩ ዝነበሩ ህዝቢ ኩጓሲ ይመፅኡ ማለት እዩ። ስለዚ ንዕኦም ኩጓሲ ምስ መፀ ኣብዚ ሓደ 38 ዓመት ኣብ ዓራት ኣቢቑ ደቂሱ ዝነበረ ሰብ ረኺቡ ማለት እዩ። ነዚ ሰብ እዚ ክትሓውዶ ትደሊ ኢኻ ኢልዎ። ንሱ ከዓ እንታይ ኢልዎ? ጎይታዬ ናብ እቲ ማይ ክንቀሳቐስ ከሎ ናብቲ ቀላይ ዘውርደኒ ሰብ የብለይን። ስለዚ ኣነ ክሳብ ዝመፅእ ካልእ ሰብ ቀዲሙኒ ይወርድ ኢልዎ ማለት እዩ። መጀመርያ እቲ ቀላይ ይንቀሳቐስ ብንታይ ይንቀሳቐስ ነይሩ ወይ ከዓ ዝናወፅ ዝነበረ መልኣክ እግዚኣብሔር መፅኡ ይባርኮ ጸሎት ናይቶም ኣብኡ ዝነበሩ ከዓ ናብ ሰማያት ይዕርግ ነይሩ ማለት እዩ። እቲ ቀላይ ካብ ሓደ ንላዕሊ ኣይሐውን ነይሩ ካብ ሓደ ከይሐወይ ከዓ ፍፅሞ ይሓልፍ ነይሩ ማለት እዩ። ኩሉ ግዜ ሓደ እግዚኣብሔር ኣምላክ ካብ እግዚኣብሔር ባርሒቕ ኣብቲ እዋን ካብ እግዚኣብሔር ርሒቖም እንተነበሩ ግን ተስፋ ንኸይቆርፁ ኣብታ ቃላይ ዝናወፀላ ወይ ከዓ ኣብዛ ቀዳሚት ሰንበት ትበሃል መልኣክ እግዚኣብሔር እናመፀ ተስፋ ንኸይቆርፁ ሓደ ሰብ ይሕውይ ኣሎ ነይሩ። ቀዳማይ ዝኣተወ ይሓዊ ነይሩ ማለት እዩ። ስለዚ መልኣክ መፅኡ የንቀሳቐስ ከም ዝነበረ ብምንታይ ከተረጋግፅ እቲ ማይ ይንቀሳቐስ ስለዝኾነ እዮም ዘረጋግፁ ዘለዎ። ስለዚ ኣብቲ ማይ ቀዲሙ ዝኣተወ ከዓ ይሓዊ ነይሩ። ካብዚ ንምሃሮ እንታይ እዩ እንድሕር ኢልና እዚ መፃጉዕ ጎይታና መድሓኒና ኢየሱስ ክርስቶስ ክዛረብ ከሎ ክትሓውዶ ትደሊ ኢኻ ክብሎ ከሎ እንታይ ክምልሰሉ ነይሩ? ሓውዶ ድልዮ ብሎ ነይሩ። ማለት 38 ዓመት ምድሪ ረጊፅዋ ኣይፈልጥኒ ኣብ ዓርፊ ጣቢቑ ዝነብር ዘሎ ተደኒሱ እዩ ዘሎ። ስለዚ እንታይ ንክምልስ ነይርዎ? እወይ ሓውየ ክብል ነይሩ። ግን ካልእ ናቱ ፀገም ወሲኹ ዝተሓቶ ተገዲፉ ካልእ ናቱ ፀገም እያ መሊሱ ማለት እዩ። እንታይ ኢልዎ? ኢየሱስ ክርስቶስ ክትሓውዶ ትደሊ ኢኻ ኢልዎ። ንሱ ከዓ ሰብ የብለይ በቲ ሓደ ወገን ጎይታይ ብምባሉ ንሓደ ሰብ እንዳረኣኻይ ክትሓውዶ ትደሊ ኢኻ ከለካ ክትብሎ ከለካ ላግፅሞ ይስምዖ ኣይኮነን። ክትሓውዶ ትደሊ ኢኻ ደቂያሲ ከምዚ እሱ ተደኒሱ ክሓውዶ ዘይደሊ የለን። ተደኒሱ ኣብ ዓራት ጣሽሙ እናኾነ ከሎ ግን በቲ ትዕግስቱ ኣብ ሓደ ወገን ተድንቆ በቲ ሓደ ከዓ ዝተሓቶ ገዲፉ ከዓ ዘይተሓተቶ ክምልስ ከዓ ምክንያቱ ሰብ የብለይ እሞ ካልእ ሰብ ቀዲምኒ ይወርድ ኣነ ክሳብ ዝመፅእ ካልእ ሰብ ቀዲምኒ ይወርድ ምባሉ ሰብ የብለይ ምባሉ። ስለዚ ካብዚ ንሕና እንታይ ኢና ንምሃር እንድሕር ኢልና ምስ ኣምላኽ ፈጣሪ ዓለማት ክዛረብ ከሎ እንታይ ይገብር ዘሎ ማለት እዩ? ጸሎት እንታይ ማለት እዩ? አቤት ጸሎት ማለት ምስ ኣምላኽ ምዝራብ ኣይኮነን። እዚ ሰብ ይፅልይ ዘሎ። ስለዚ ካብዚ ካልእና እንታይ ኢና ንምሃር እንድሕር ኢልና ክንፅሊ ከለና እዚ ብዛዕባ ሓጢኣትና ዲና ንሓስብ ወይ ብዛዕባ ሓጢኣትና እንዳነበዓና ዲና ንፅሊ ወይ ክንፀግድ ከለና ወይ ፀሎት ንገብር ወይ ኮታ ናብ እግዚኣብሔር ኣምላኽ ዝኾነ ጥርዓን ከነቕርብ ከለና ስለ ሓጢኣትና ዲና ንብል ኣለናስ ዋላ ፀገምና ኢና ንዝርዘር ዘለና ወይ ምሳና ዘሎ ገዓዳልካ ወይ ምሳና ዘለና ሕልኽ ክርስቶስ ከም ዝግበሮ ወይ ከም ዘይኮንኩ ስለምንታይ እንዳበልካ ስለዘለካ ፀገም ስለዘለካ ሽግር ስለዘለካ መከራ ዲኻ እንዳዘከርካ ወይ ንዕኡ ክትሓልካ እንዳገበርካ ትብለካ ስለ ሓጢኣትካ ስለዝገበርካ ኢኻ ትብለና። ኣብዚ ከዓ ከንትንክቕ ይግባአና ማለት እዩ። ኣባላታ ዲኹም ኣለዎ እቲ ሰብኣይ ምስ እግዚኣብሔር ኣምላኽ እንዳተዘራረበ ከሎ ምስ ጎይታና መድሓኒና ኢየሱስ ክርስቶስ ኣምላኽ ወዲ ኣምላኽ ምስኡ እናተዘራረበ ከሎ ይፅሊ እኮ ይደሎ ማለት እዩ። ምስኡ ክዘራረብ ከለኮ ምስ ኣምላኽ ምዝራብ ማለት እኮ ጸሎት ማለት እዩ። ምስኡ እናተዘራረበ ከሎ ግን ሰብ የብለይ
يبلع له إذا سبزي ولو واي ما يرخوني خير كفت زحوي أو كدام إذا أتوس يحوي مس حوي خنعو صبغة تجارب خنسوا له تدني سنرا خير دور دي يقولوا مسجعو مس عرف أيضا نرا خير كفت زحوي أيوة دوان يملعو دعو بزاف يقولون ويسبزي قلب يتسب ويسفلتو ويقرمبتي زوال ما حزك يقولون سريع مالتي انت عينك سب كم زنبه دحرا قويتنا من حين يسكر سكين حدك حديا رهروس بزخانة عرات كاتل تخليل يا في المسكن أبزم حريقنا أول جيل لوكاس انتهي لنا أول جيل لوكاس معرف عصر شومنت أب لوكاس معرف عصر شومنت انتهي يدل سحفر حدا فريساوي حدا سامراوي حدا فريساوي تم فريساوي هذه تم أبيت أجزاء أقل زبحان زنبر تم سامراوي كان كاتك إسرائيل وزن عقوب زنبر سباتي مالتي حجي أتي سامراوي كارز برز بيتا حتى تنيا إلى حسب زنبري تايو نحيالو تاكان مخانون برقصهم زمكحو ويكا زمنون وخالتكم زنعقو زنبوريلو دما زمستلا زنقارو ميبنا كلتا سبعي يتحادث ريساوي تخالايكا تقاوي مالتجي كان زي قبر زبلع ويكا كوبا زبلع عماسي كتار زنبرسل مالتي تحادث فريساوي سلازي إزيام كلتيو نابين صلت عليهم سليو أب وانجيل لوكاس مرفع عصر شمانتي زمن مالتي كابو فغلت شعاتي جميل كازمن حجي نابين مالتي الفريساوي انتاي لي يصلي نيرو الفريساوي انتاي لي يصلي نيرو بلوغ انتاي لي واملاح ابسسوم كلتا غزيه كلتا معاتي يصوم كابل غنزبي كعشره وس الله كمتم كالو سمات كترتي امستي زموتي وي كمتي تغاوزي كمتم سوكون تقول يصلي نبر وي كمتي تغاوزي ايكونكم زي كونكو يمسكنك الله እንዳለ እጂ ዝጸለዲ አቤት زين نخالد أو أسكا نخالد نتفرقك أبرع نخالد نتمكحك ينسل الله مالك أتتصلت بقبض قبض مسكي أمير سلاحات أتخن بزنب بزعل خالي زارب أتحدث رأيك أنت هاي تتقاوق أنت هاي سلبر أبحو كوينو أملاكي نعين حاتر محارني النابل أخلقوي وقع نابل انبر عينو ناسما أحقب لك عيد فرق رسول شعور يحدث تايلو رسول العذاب كواردي رسول تحذب الجنا لعل كبيري ازي تتكاو مالتي استكاوي لعل كله حلقه كله صديقو نقدر تملس يا املاح كابزي صديقنا نعو سميرنا كذا ملس بمعرف يدغفنا سلازي دمسانا ديكونه ديمسانا خير يقبل እግዚአብሔር አምላክ بمعرف يخللنا إذا سبعي إذا حامي زنبرة أنت أيجيو كتحول الدليخة أنت بلو بزعبها سب كم زي يقولوا بزعبها في إخزار الجميع أكن بزعبها حتى إحنا بحتى قلتي زنبرة رحمة بحتى رخي ولا بخني فلينا عند حرينا ده حراي سبعي مسحوي عرفت بعلم مسكدة نجمر أهداويا رخي ومو عرفت العلكة تتكين أيقبا كاني نمو أي فكرة كاني نمو حجي نصب تزحويني عرفت على التخيل النيلو ناني انتي لو ملوسني روم سكنت انتي لومسو تزحويني عرفت على التخيل النيلو السم انتي لما مليسون ناني عرفت على التخيل لك تمسين كمان يكون يروى تزحويني عرفت على التخيل النيلو ناني زحويك ناني عرفت على التخيل لك إلهم ملوسني روم ناني زحويك كل واحد لي تزحويني عرفت على التخيل النيلو نعاجين ملوسوا لي مهنياتو التي ويتاز قبل زنبرة تأمرتن تأمراتن حابين أي امتحان وعلت تذكر واحد لي بهم تراعي في النور سلازم تايلمو لما عدتي عرفت على التخيل كذا فكرة كان ماني خير عرفت على التخيل بلك إلهم حاجتهم نسقط زحويني هذا بزح وياك هذا يكون لهم ناني تعرف على هذا المكان الصراع بزح ساس لزنبرة
ኢየሱስ ክርስቶስ መን ምዃኑ ኣይፈለጦም ነይሩ። ስለዚ 38 ዓመት ዝኣክል ምስ ዓራት ተደኒሱ ክነብር ነይሩ ሲ ተስ ዓራት ዓዒስካ ከይድ ክብሎ ከሎ ብዚ ሓደ ተሓውቕ ለካ በብቆሪብካ ትሓፀ ማልያ ትኸውን ሰንከትከት ትብል ሓደ ሓደ እንዳገበርካ እንዳተረርካ ፀሓይ ካኻ ትደረቕ ትድልድል ማለት እዩ። እዚ ሰብ እዚ ግን ሽዑን ሽዑን ተሲኡ ደድሉስ ዓራት ተሰኪሙ ኸይዱ እዚ ኩሉ ተገይሩሉስ መን ከም ድሕወየ ከማሲ ከመስግኖ ዋላ ይቐኒየለ ይክብሎ ሲ መን ምዃኑ ከረጋግጥ ነይርዎ። ግን እንታይ ነታ ኣይገደሶን በእገር ኸይዱ ማለት እዩ። ስለዚ መን ከም ድሕወየ እውን ኣይፈለጥ ስለተገብረካ ነገር ኣብዚ ከዓ ከነመስግን ይግባአና ማለት እዩ። ሓደ ከነመስግን ይግባአና እግዚኣብሔር ኣምላኽ ንዓና ካብ ሕጂ ኣብዚ መፂና ኣብዛ ቅዱስ ስፍሩ መፂና ስሙ ፀውዕያ ነመስግኖ ዘለና ካብ ሰብና በሊፅና ወይ ካብ ሰብና ጥበበኛታት ኮይንና ወይ ካብ ሰብና ነፊዕና ዘይኮነስ እግዚኣብሔር ኣምላኽ ስለ ዝፈቐደልና እግዚኣብሔር ኣምላኽ ስለ ዝፈተወልና እግዚኣብሔር ኣምላኽ ንድሕነት ስለ ዝፀዋዓና ዳ እምበሪ በላሕት ስለ ዝኾንና ኣይኮንና ቢያ ዘለና ክንደይ ሰባት ኣለዉ እንተ ብፀገም እንተ ብተገዲዶም እንተ ዝፀላእ ሰናያት ቆሪንዎ ኣብዛ ቅድስቲ ስፍራ እዚኣ ኣብዛ ስጎ ደሙ ዝፍተላ ክቡር መኣዲ ሰማያዊ መኣዲ ዝፍተተላ ክመፁ እናደለዩ ግና ዘይመፁ ብዙሓት ኣለዉ እሞ እግዚኣብሔር ኣምላኽ ነዚ ዓዲ እዚኣ ዝሃበና ክብሪ ምስጋና ንዕዮ። ስለዚ ሰብኣይ ስለዚ ኩሉ ተገብረሉ መን ከም ዝሕወየ እውን ኣይፈለጠን። በቲ ሓደ እውን ከዓኒ ዕግርግር ስለ ዝነበረ ኢየሱስ ክርስቶስ ከዓ ድሕሪ ስለዝነበረ ኣብ ዕግርግር ኣብ ያዕያዕ ዘለዎ ዋላ መንፈሳዊ ይኹን ኣብዚ ያዕያዕ ዘለዎ ቦታት ኮይንካ ነቲ መንፈሳዊ ነገር እውን ይኽውለልካ እዩ ማለት እዩ። ስለዚ ካብዚ ዕግርግር ድፍእፍእን ዝቕጥቅጥን እውን ኩሉ ግዜ ኣብ መንፈሳዊ ቦታ ክንዕገዝ ከም ዘለና እውን ንዓና ዓብ ትምህርቲ እዩ ማለት እዩ። ስለዚ እዚ ሰብኣይ እዚ ኢየሱስ ክርስቶስ መን ከም ድሕወየ ኢየሱስ ክርስቶስ ሕወዮ ግን ኣይፈለጦም ከይዱ ማለት እዩ። ድሓር ግን ኣብ ቤት መቕደስ ወይ ካብቲ ምኩራብ ዝበሃል ናቶም ምስ ኣተወ ኢየሱስ ክርስቶስ ከዓ ኩሉ ግዜ ኣብ ምኩራብ እናኸደ ይምህሮም ስለ ዝነበረ ኣብኡ ሃረኺብዎ እንሆ ሓዊኻ ኣለኻ ሞ ካብ ሕጂ ካብኡ ዝገድድ ከይረኽበካ ኣይትገድል ደጊምካ ኣይትገድል ይዎ ካብኡ ዝገድድ ከይረኽበካ ደጊምካ ኣይትገድል። ስለዚ እቲ ቀዳማይ ሕማሙ ብምንታይ መፂኡ ነይሩ ማለት እዩ ብበደል መፂኡ ነይሩ ማለት እዩ። ካብኡ ዝገድድ ከይረኽበካ ኣይትገድል ይዎ ድማ ማለት እዩ። ካብኡ ዝገድድ እዚ ሕማም እዚ ናይ ስጋ ሕማም እዩ ነይሩ እንተስ ብሞት እንተስ ብፈውሲ ክገድፈ እዩ። እግዚኣብሔር ኣምላኽ ምሕረት ከምዚ ምሒርዎ ዘሎ ነቶም ሕማማት ክምሕሮም ይኽእል ይኸውን እንተደይኮነ ግን ሕማም ስጋ ኣብ ዝገዲድና ንኸይድ ናብ ሰማያት ኣይከይድ ናይ ደዌ ነፍሲ ግን ኣብዚ ሳቂልና ከና ካብታ ላዕሊልካ ይሳቅየና ማለት እዩ። ምክንያቱ እዚ ሰብ እዚ ካብዚ ዝገድድ ከይረኽበካ ኢልዎ ሕጂ እንታይ ውርያታ ክመልሰሉ ነይርዎ እግዚኣብሔር ኣምላኽ ከምኡ ምስ በሎ ድሕወየኒ ትዝካ ኢሉ ንዕኡ ክሰግደሉ ከምቲ ዓይነ ስውር ዓይነ ምስ ተኸፍተሉ መን እሱ ትድሕወየኒ ምስ በሎ ኣደይ ምስሎ ንዕኡ ዝሰገደሉ እሞ እግዚኣብሔር ኣምላኽ ክብሪ ዝሃቦ ንዚ እውን መን ምዃኑ ምስ ሕወዮ ምስ ፈለጠ ክሰግደሉ ክብሪ ክወን ምስኡ ክፀጋዓን ይግብኦ ነይሩ። እዚ ሰብ እዚ ግን ኣደየ ማለት እሱ ምዃኑ ምስ ፈለጠ ድሕሪ ሕጂ ኣይትገድል ካብ ዝገድድ ከይረኽበካ ምስ በሎ ከይዱ ሽዑ ብጉያ ንመን ነጊርዎ ነቶም ዳሕትፍዎ መጀመርያ ነቶም ኣይሁዳውያን መን ይሕዊካ መን ዓራታት ሰኪሙ ከይድ በለካ ንዕኦም ኢሎም ዳሕትፍዎ ንዕኦም ከይዱ ነጊርዎ ማለት እዩ። ነቶም ኣቐዲሞም ሓሲሮም ዝነበሩ ከይዱ እቲ ዝሕወዮ ኢየሱስ ምዃኑ ከዓ ነገሮም ካብ ሽዑ ሒዙን ከዓ ብህሎ ንዕኡ ንኢየሱስ ክርስቶስ ማለት እዩ መዓስ ኣበየናይ ሰዓት ብኸመይ ዝሕዝዎ ከዓ ካብ ሽዑ ሒዞም ከዓ ክሃድምዎ ይባልሓትን ይደልይዎን ኣድልዮ ይብሉ ከዓ ነበሩ ማለት እዩ። እዚ ሰብ እዚ ግን ምስ ሓወየ ክንዲ ንእግዚኣብሔር ዘመስግን ኣብ ካልኣይ መፅሓፈ ነገስትን ሓደ ንዕማን ዝበሃል ሰብኣይ ብሙሉእ ነፍሱ ለምፃም ዝነበሮ ታሪክ ተፃሒፍና ኣብ ምዕራፍ 5 ካልኣይ መፅሓፈ ነገስትን ኣብ ምዕራፍ 5 እዚ ሰብኣይ እዚ ሓደ ናይ ሰራዊት ኣዛዚ እዩ ነይሩ። ነቲ ሽዑ ዝነበረ ንጉስ ናይ ሓደ ሰራዊት ኣዛዚ ዓብይ ኣዛዚ ዝነበረ እሞ ከዓ ብኩሉ ስርሑ ብቑዕ ወተሃደር ዝነበረ እዩ ማለት እዩ። ስለዚ እዚ ግን ብፃዕዳ ሕማም ተወቂዑ ነይሩ። ለምፂ ከዓ ኣብቲ እዋነቲ ናይ ሓጢኣት ምልክት እዩ ነይሩ። ኣብ እስራኤል ፍልፍል እዩ ነይሩ ኣብቲ እዋነቲ ማለት እዩ። ምክንያቱ ለምፂ ዘለዎ ሰብ ነንዲ ክትቀርቦ ዋላ ጉልባብ ቀሊዑ እውን ኣይከይድ ነይሩ። ዝኾነ ነገር መስከል ይብሉ ክዛረብ ካብ ሰብ ጉልል እዩ ነይሩ ማለት እዩ። ዝኸፍአ ፅያፍ እዩ ነይሩ ፍልፍል እዩ ነይሩ ኣብ እስራኤላውያን። ስለዚ ናይ ሓጢኣት ውፅኢት ኢሎም እዮም ናይ ሓጢኣት ዓስቢ ኢሎም እዮም ዝኣምኑ ዝብልዎ ነይሮም ማለት እዩ። ለምፂ
ስለዚህ ሰባይዚ ብለምስ ዛሂዝ ነው እዚህ ዓብይ ቦታ ገድሎኩም ብለው ስለዚህ ንእስራኤላውያን ተዋጊኦም ሓንቲ ካብኦም ዝማርኽዋ ጓል ኔራ ሕጂሳ ኣበይ ምስ ማረኽዋ ናበይ ቢሎሞ ናብ ገዙ ናብዚ ሓላፊ ለምፂ ሒዝዎ ዝነበረ ለኩም ኣለኹ ፍሉጥ ሓላፊ ናይ ወታደራት ኣብ ገዝኡ ነታ ሰበይቲ ከም ሰራሕተኛ ገይሮም ኣቐሚጦማ ነይሮም ስኒዑ ተቆልዓ እስራኤላዊት ኩሉ ግዜ ምስ ረኣየቶ ነዚ ሰብኣይ ነዚ ንእማን ዝበሃል ማለት እዩ እዚ ጎይታይሲ ናብ እስራኤል ናብ ዓድና እንተዝኸይድ እሞ ኣብኡ ሓደ ነቢይ ኩሉ ዝኽእል እሞ ምፈወሰ ነይሩ ኢላ ሽዑ ነታ ሰበይቱ ኣብ ገዛ ተዕልላ ማለት እዩ ሽዑ እታ ሰበይቲ ከዓ ከም ዝበል ኢልሃኒ ኢላ ከዓ ንዕኡ ትነግሮ ንሱ ከዓ ንመን ይነግሮ ነቲ ንጉሶ ልዕሊ ዘሎ ነቲ ሓላፊኦም ንዕኡ ይነግሮ ማለት እዩ እምበር ከም ዝተባሂሉስ ኩሉ ኣነ ወርቂ ክበካ ዘድል ይገፀ ብረት ሒዝካ ኪዶም ኢሉ ናብ ንጉስ እስራኤል ሰይድዎ ማለት እዩ እቲ ሓላፊ ናብ ንጉስ እስራኤል ሰይድዎ እዚ ንእማን ዝበሃል ሓለቓ ሰራዊት እዩ ልዕሊኡ ከዓ ካልእ ኣዛዚ ንጉስ ኣሎ ማለት እዩ ስለዚ እዚ ንእማን ዝበሃል ሰራዊት ኣኽቲቱ ብምሉእ ዓለም ብዙሓት ሰራዊት ኣኽቲቱ ገፀ ብረት ሒዙ ካብቲ ልዕሊ ዘሎ ንጉስ ከዓ ደብዳቤ ተቐቢሉ ናብቲ ንጉስ እስራኤል ከይዱ ሕጂ እቲ ንጉስ እስራኤል እታ ደብዳቤ ምስ ተቐበላ ነዚ ዝሰድልካ ዘለኹ ሰብ እዚ ከም ዝኣመሰለ ፍሉጥ ንፉዕ ከም ዝኾነ ሙሉእ ሰራዊት እሞ ወተሃደር እሞ ከም ዝተሓይኑ ዘሎ ኣሓውዮ ኢሉ ሰይዱ ማለት ሽዑ እቲ ሰብኣይ ነታ ደብዳቤ ምስ ረኣያ ክዳኑ ቀደደ ይብል ንምንታይ ክዳኑ ቀዲዱ ኣነ ኣምላኽ ደሕውየ ዝኽእል እዚ ነገር ስለ ዝደለየኒ እምበር ከምዚ ገር ዝሓተንስ ኣንስ ኣምላኽ ደሕውየ ዝኽእል ኢሉ ተቆጢዑ ማለት እዩ ሽዑ ነቢይ ኤልሳዕ ዝበሃል ነቢይ እግዚኣብሔር ኤልሳዕ ዝበሃል ምስ ሓደ ኣገልጋሊ ኮይኑ ኣብ በረኻ ነይሩ ግን መንፈስ ቅዱስ ተመሪሑ ነቲ ኣብ እስራኤል ኮይኑ ንጉስ እስራኤል ደብዳቤ ምስ ረኣየ ክዳኑ ዝቀደደ ንዕኡ እንታይ ከም ዝገበረ ይረኣዩ ሽዑ ነቲ ንጉስ ፀዊዑ ኦ ንጉስ መታን ኣብ እስራኤል እግዚኣብሔር ኣምላኽ ከም ዘሎ ክፈልጡ ነቢ ከም ዘሎ ክፈልጡ ናባይ ስፈዶ ኢሉ ሽዑ እቲ ንጉስ እስራኤል ከዓ ነታ ደብዳቤ ሒዞም ዝመፁ ሰራዊት ነቲ ሕሙም ዘለዎ ንእማን ዘለዎ ማለት እዩ ናብ ነቢ ኤልሳዕ ሰዲድዎ ኣብ ነቢ ኤልሳዕ ምስ ከዱ ነቢ ኤልሳዕ ከዓ እንታይ ኢልዎ ርኢ ምስ ኣበሎም ከይድካ ኣብ ማይ ዮርዳኖስ ተሓፀ ኢልዎ እሞ ክትሓዊኻ ክትፀሪኢኻ ከዓ ኢልዎ እንታይ ኢልዎ ኣቤት ክትሓዊኻ ክትፀሪኢኻ ተሓዊዩ እንደገና ክትፀሪእ ነቢ ኤልሳዕ ሒዙ ከም ዝብል ዘሎ ማለት እዩ ድሓር እቲ ንጉስ ተቆጢዑ ማይ ብማይ ማይ ዮርዳኖስ ደኒ ኣብ ማይ ድማ ስቆን ካልእ ናብ ዓድና ዝበለፀ ማይ እንታይ ከም ዝደሊ ሓሪቑ እቲ ወተሃደር ማለት እዩ ድማ ሓሪቑ ንዝደሊ ሽዑ ተመሊሱ ድሓር ተምስኡ ዝነበሩ ጎርሓት እቶም ወተሃደራት ማለት እዩ ናቶም ዓጀብቲ ዝኸዱ ምስኡ ጎይታ ከቢድ ነገር ኮይ ኣዘዘካ ዓብ ነገር ተዘዘካ እንታይ ንገበርካ ነታ ሕጂ ግን ከድካ ተሓፀብ ኢልካ ኣሎ ከድካ ተሓፀብ ትሪኢኻ እንዲ ኮይኑ ከዓ ኢሎም ይመኽርዎ ድሓር ሓሰብ ሓሲብ ሽዑ ከይዲ ይሕሰብ ከይዲ ምስ ሓፀበ ቆርበቱ ከም ናይ ቆልዓ ካብቲ ዝነበረ ሓዊስ ናብቲ ናይ ቆልዓ ልክዕ ናይ ቆልዓ መሲሉ መሊሱ ዝቆርበቱ ማለት ሓዊ ድሓር ከይዱ ኩሉ ገፀ በረኸት ገለድ ሒዙ ናበይ ከይዱ ናብ ነቢ ኤልሳዕ ከይዱ ክህቦ ማለት እዩ ነቢ ኤልሳዕ ከዓ ገንዘብ ከም ዝሓ ክበለካን ኢሉ ኣብይዎ ድሓር እቲ ምስኡ ዝነበረ ኣገልጋሊ ምስ ኤልሳዕ ዝነበረ ምስ ነቢ ኤልሳዕ ዝነበረ እንታይ ኢልዎ ጎይታሲ እዚ ኩሉ ምስኮድ ማለት እዩ ኣይቀበለካን ኢልዎ እቲ ከዓ ብጀካ ተቐበለኒ ለሚልዎ ኣብይዎ ንብረት ሒዝካ ከይድ ኢልዎ ነቢ ኤልሳዕ ድሓር ግን ምስከዱ ኣብ መንገዲ ነብሪ መንገዲ ምስከዱ እቲ ምስ ነቢ ኤልሳዕ ዝነበረ ኣገልጋሊ እንታይ ኢልዎ ጎይታሲ እዚ ኩሉ ናርኣየስ እንታይ ኮይኑ ከም ዝገብር ኢሉ ከይዱ ጉያ ኣርኪብዎ ኣጋይሽ መፀሙን እሞኒ ካብተን ከክርተስ ካብተን ክዳውንትን ካብተን ገለ ጉራንስ ካብ ዝሓውን ኢልዎም ሸ እቲ ኣገልጋሊ ኣይነ እቲ ናይ ኤልሳዕ ኣገልጋሊ ሕጂ ከይዱ እቲ ንእማን ከዓ እቲ ዳሓወይኻ በቃ ታሽም ገር ካልእ ከመን ይግባእ ኢሉ ሂብዎ ማለት እዩ ዝሓልኩ ሂብዎ ድሓር ነቢ ኤልሳዕ ብመንፈስ ኣበይ ፀኒሕካ ኢልዎ ነቲ ኣገልጋሊ ኣብ ድኸድክዎ የብለይ ልበይ ደምሳኻ ይነበረን ኢልዎ ልበይ ደምሳኻ ይነበረን ስለዚ ኣበይ ፀኒሕካ በል ከምዚ ጌርካ ምስ ንእማን ኬድካ ከምዚ ምፅኢኻ በል እቲ ሃፍትኻ ይሁነልካ ግን እቲ ሕማም ናይ ንእማን ብምሉኡ ናባኻ ይፅዓን ካብዚ ከምዚ የድሕነና ንሱ ክበልዕ ዝሓሰቦ እንታይ ኮይኑ ካብ ሰብ ተገሊሉ መሊሹ
ملء أفتزنا بالحمام ناب بعد نفسه انتهى بهذا نخال نحن حجز إذن إيمان بحاجم نبي أسا انتهى له أمه أبوين إذا راح يقول ولا أجمال كي ترفع بجمال سعينة كابزي استقدس حمل وصل أكد الليل كفت حمل كابل كفت نبي أسا زنور الله خرابي كفت حمل أجمال هذا سعينه كاو حمل وصل كم سبب لون هنا مالك كاو وصل أكد الليل فقد الليل كاو وصل فقد الليل مالك تعرجي أب ملء إسرائيل أو ملء مدري كم نقص إسرائيل كم أملاك إسرائيل زبل أملاك يلا آمين مالك هذا زنبه حتى إزي لبس أم إزي نبي إلسا أسفوه سلول النمان هذا أو زنبه زي أمان زنبه ده حقن نبي إلسا أسفوه وصل بتزدقر له على آمينه كفتي ماي كفتي أو زنبه حمد أفتخاذ زنبه قدس حمد يلوها كاو نقدسنا هو ويكاني فوس وبان سبل حزبين نقرأ عندك سبرختي حزب المسجد دحرجة كم أملاك إسرائيل زبل السيبين أملاك إسرائيل السيبين أملاك هيلها آمين مالك إتى سلاسان شمتن عمل زنبه حيم زنبه لكن بزي قال نتا سلاسان شمتن عمل الصبيات على يكون أيتن كيانكو إجزاء الله كتحب خلق خيره ولا نعم كمان كنت سبيات زنبه لكن نعم وقال خبيات ما تكون أيوة ولا أذكر معي نمسكر كمان كمال أيوة زيادة الله بما يحوي بحمد يحوي نتي عين سمو زنبره حمد تبعو بحمد بركة زرقه بحمد شكاجيرو عينه غيره كده بيبدأ نستحسب يلوه أفتماي زينبره زنبره أما يرنا نستحسب يلوه نتي أفتماي زنبره كده أبو قال بزي ما إنك ما نقول يسوع مالي سلتي إزاي أفتماي بسبيا زنبره لسلاسة شمونتن عمل نتا ما يكماسك هذه أحمد نمسكر كمال أيوة إزاي هذا هو زنبره كده مزي مصطفى وسجد كم أملاك يلا بسي أملاك حق أملاك يلا أمين لجنها حمل سبب هو السجين فقط الليل كأو وسيد مالك سلذي نبي أحمد صلى الله عليه معكم سلذي جبرنا وعلد زيادة أماكن عاز جبرنا نحنا أبزي أزلنا كل سنة وفي كثرة عيني إذني وتا كل نجاهي بالنجاة الله سلذي خلنا مسكنا يجيب معنا بتذهبك تمسكن مخنياتو أب لوكاس معك 10 تخلتة دل بزعل حدا هفتان كل جزء أقوي تنبه ولا ذكرت وينا قروق أدولو بزحة توي جين دحراي تدافع مهرتي أمتلك أمت عيد تجاني أمان نتذكر بزح سلسلة أمتلك أمت عيد أمين تجاني لحد لا يحسب مخازين ألف حصر حلم أو أمت عيد نفسك بدأت حوسي نفسك بدأت حوسي نو أنا خونا لك يبغى حكي إذا سويت أسرقا عمسا فعل سعير يمسوه جن ندبس بما يمكن بس حياة وسيل الهواء زي كلام أيام مسكنة زي كلام تمسكنة يعني هذا أكفيه سرير مخازينه ملي ملو هواته تأكل لك نفس الحوس مجمرة نفس أي تولعني سجى تولع سويت كل نفس بيجا يدونه ده حاجة اللي جاء غير أما كان أنت عشا إذا ده أكيد كمان المنخوي نفسها بذلك جاء وصل بعمله على سلذي نتي بما يقول بس حياة سيد الهواء زيادة نلقو خمس كمية مهنيات لك سبات الملاك نسب اللي جاء غير أما كنا مسكينين تفكرنا أبدا نانتي عملوا جاء غير أما أسرع تفكر كله سبب الملاك سمو كقدرسو من قصة سيد كفيرو هذا كي نأنكرون نتذكرون نمدوا سجى نمر يفتكروا يمدوا الله مالك سلازم إحنا نمسكنا هنا فتكنا بتزوها بنا حمام ديو تعنا ديو حقوس ديو وهل ديو بكل نجيا كرام لا سلسلة بركالة كبر مسكنا عندنا مالك من هذا نجيا كرام بحنا عيفتني بتمنينا تصحينا تريكنا نفتن نجيا كرام بحنا عيفتني نتحمل مكان نسبوك تتعايك أنا سبوك أيه تحكم كاو تنية اللي يبغى أبونا إياه أي نية نينه أم كرا بعض تيجي بريو دك أي بدي لهم كيكون دابله سردوك خمان مسوات تيجي بريو كيف لو بس بدي لهم كيكون دابله لم من على لهم خمان سردوك بريو
ስለ ደቂ ትረፍ ስለ ነብስኩም አንሐስብ ይብልና ሞባይል ተሐስብ ይብልና ስለ ደቂኩም ነፍስ ለደቂ ትረፍ ስለ ነብስኩም ማለት እዩ ስለዚህ እግዚአብሔር አምላክ ከምዚኦም ናይ በዓል ኮነ እዮም በረኻትን ረድኤትን ይክፍለና ካብዞም መጻጉዕ ዝገብርሉ ግብርታትካ እግዚአብሔር አምላክ ብምሕረቱ ይሓልወና እሞ ነዞም ሓይሞም ዘለዉ ሎማዓቲ ናይ ሕሙማት ዝፈወሰላ ብንሳት ከም ዝዛወሩ ዝገበረላ ዓይኖም ዝዓወሩ ዘብርሃላ ዕለት እሞ እግዚአብሔር አምላክ ነቶም ኣብ ዓራዲ ተጣቢቖም ተሓይሞም ተደቂሶም ዘለዉ ህዝብና እግዚአብሔር አምላክ ፈውሰ ምሕረት የውርደሎም ንኩላህና ኸ እግዚአብሔር አምላክ ብሕማም ስጋ ብሕማም ነፍሲ ዘለና ንኩላህና ምሕረቱ ልይኹ ንዕኡ ብዘስምር መንገዲ ክንከይድ እግዚአብሔር አምላክ ይደግፈና ስለ ዝነበረና ግዜ እግዚአብሔር አምላክ ክብሪ ምስጋና ይኹን ሰማዕናዮ ኣብ ጽላት ልባና ይጽሓፈልና سمعنا يوم ربنا يحضرنا حرت لي